ሰላም ሰላም፣ ከመይ ትኾኑ ክቡራት ተዓዘብቲ? ንብርሃነ ዘርኣይ ፋብያን ሞያዊ ምስክርነተይ ክህብ ምዕዳምኩም ብጣዕሚ የመስግን። ንፋብያን ክገልጾ እንተ ደኣ ኮይነ፣ ብጣዕሚ ቦቕባቕ፣ ወላዲ፣ ኣላይ፣ ከመያኻ ከም ኩሉ ማለት እዩ። ኣጋጣሚ ኮይኑ ኣብ 2008 ከባቢ ኢና ንፋለጥ፣ ንጉስ ጫካ እናሰራሕና። ዓሚቕ ዝኽሪ፣ ዓሚቕ ናፍቖት ኣለኒ። ሞያዊ ናፍቖት፣ ኣባዊ ናፍቖት፣ ኩሉ ማለት እዩ። ብዙሕ ድሕሪኡ እውን ብዙሕ ስራሓት ሰሪሕና ኢና። ኣጋጣሚ ኮይኑ ምስ ናይ ጥዕና ጸገማት ከባቢ 8 ዓመት ልዕሊኡ እውን ይኸውን መስለኒ ካብ ሞያ ስነ ጥበብ ተኣልዩ ጸኒሑ እዩ። ሕጂ ኸኣ ከም ብሓድሽ ኣብ ድሕሪ ፍጻመ ተራኺብና ሞያዊ በርክቶና ክንገብር ጸኒሕና። ብዛዕባ ፋብያን ክገልጽ እንተ ደኣ ኮይነ፣ ኣዝዩ ጥዑም ሰብ እዩ። ኣብ ሞያ ዘለዎ ክብሩ፣ ኣብ ግዜ፣ ኣብ ኩሉ ዝነኣድ ሰብ እዩ። ከም ሰብ ንፋብያን ሕስብ ከብል ከለኹ፣ ውላድ ናይ ኣምላኽ እዩ። ግን ክወልድ ዘይምኽኣሉ ብጣዕሚ እዩ ዘተሓሳስበኒ። ጸገማቱ ብልክዕ ንሱን ሞያውያንን ዝፈልጥዎ ኮኑ። ግን ኣነ ከም ውላዱ ክሓስብ ከለኹ ኩሉ ግዜ ዘይምውላዱ ብጣዕሚ፣ ብጣዕሚ ዝስምዓኒ ነገር ማለት እዩ። Thank you። እዚኣ ክብል ይደሊ። በዚ ኣጋጣሚ እዚ ብሞያዊ ዓቕምና እቶም ኣብ ከባቢኡ ዘለና ሰባት ክንሕግዞ፣ ኣነ ንነብሰይ ወኪለ መብጽዓ ኣቱ። በዚ ኣጋጣሚ እዚ ሞያይ ብዘፍቅዶ ሓገዝ ክሕግዝ ወላ ሓንቲ ስክፍ ኣይብለንን እዩ። ኣጆኻ በርትዕ፣ ኣለና ኣብ ጎንኻ ክብሎ ደሊ። ከምኡ እውን ኩላትኩም ኣሕዋትና ምትሕግጋዝ ምትብባዕ ባህርና ስለ ዝኾነ ኣይንርሓቆ። Thank you። ሰሰናዩ። ስዮማይ፣ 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 ስዮማይ። ይገንጸል ሓርበኛዊ ዓምዲ ሃገርና። ነተን ስልኪ ቁጽሪ ሂበየን ነይረ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ኢለ ቁጽሪ ሂበየን ነይረ። ገለ ደቂ ኣንስትዮ በቲ መጀሪቲ ንዳፍ ስኢነን። በዚ ናይ ቋንቋ ሕጂ ሻምብቆ ማለት ሶል እያ፣ ግልባጥ ሻምብቆ ማለት ከኣ ዶ ማለት እያ። ዝያዳ እዚ ናተይ ወለዶ ዘሎ፣ እዚ ሓድሽ ወለዶ፣ በታ ሓርበኛ ኣይነብርኒ ታሪኽ እዩ ዝውረስ ትብል ደርፉ ምስ ጆን ካርሎ ትደርፎ ዝያዳ ብኣ እዩ ዝፈልጠኩም። ነዝስ ክንዲ ብዙሑ ደም ይፍሰሶ፣ ልክዑ ክብሪ ተባህለ ኣብቲ ደንደስ ባሕሪ። ጃላቡኻ ንደሴታት ተወንጨፋ፣ ወኒንወን በዓል ርስቲ። ሓርበኛ ኣይነብርን'ዩ፣ ታሪኹ እዩ ዝውረስ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። ፍሽኽታ ዝለዩ ኩሉ ግዜ ኣስናኑ ሕጂ እኳ እታ ሓንቲ ጎዲላ ኣላ። ጽቡቕ ሰሓቕ፣ ወላ ሰሓቕ። ናቱ ፍርያት ምሳይ ከኣ ፊት ስለ ዝገብር፣ ንዓይ ኣይኮነን ንኻልኦት ዝህብ ዝነበረ ሰብ እዩ። እታ ፋብያን ትብል መጀመርታ ብምንታይ እያ ጠቢቓ? ካብ 80 ዓመተ ምህረት ስጋዕ ሕጅስ ስድራይ ከይተረፈ ብኣይ እዮም ዝጽውዑኒ። ፋብያን ቀንዲ ሽመይ ኮይና እያ ተሪፋ ማለት እዩ። 9 ዓመት ከድና፣ ኣጋጣሚ ውላድ ኣይተረኽበን። በዚ ብምኽንያት ተፈላለና። እቲ ምፍልላይ እውን ፈታኒ ነይሩ። ብዙሕ ክሳራታት ድምፂ። ንዓ ከዓ ብሽማ ፀዊዕና፣ ፍርቺ ኢልና ፀዊዕና። ፍርቺ ምስ በልናያ ከዓ ንዓኣ ገልቢጥና ከዓ ግልባጥ ፍርቺ ከዓ ኣምፂና። ኣርባዕተ ቅኒት ሒዝና፣ 44፣ ኣርባዕተ ቅኒት ነይርዋ ማለት እዩ። ኣደይ ጥዕና የብላን። ረስኒ ገይሩለይ ነይሩ፣ ፈጥፈጥ ኣብለኒ ነይሩ። ሽዑ ናይ ዓንዲ ሕቖ ጸገም ስማዓኒ ነይሩ። ከምዚኣ ሩሊንግ ጥራይ በቃ። ከም ከብቲ ተጎንቢሐ ሸይን ንሓንሳእ፣ ንሓንሳእ ጥንቅልዒት ደቂሰ፣ ንሓንሳእ እምኒ ተርኢሰ። ኤኒወይ፣ ክትዝክሮ ኣስካሕካሒ ሕማቕ ኩነታት 6 ወርሒ ኣሕሊፈ። ፍጹም ኢሉ ዝበደኸና ፈናዊ ጀግና። ሕሉፍ ታሪኽ ምስክሮም ጀጋኑና ኣቦታትና ህያው ቅርሲ ኣለዎም። ስረት መንደቖም ከይፈርስ ብደም ኣዕጽምቲ ክሕደስ መግዛእቲ ክድምሰስ። ሕድሪ ዓቂቡ ናይ ቀዳሞት ዝተሰብረ ናብራ ሰኹዓሉ ህይወት። ዋልታ ጽንዓት ተጠቒሙ ንሰብኣዊ ክብሪ የወፍሎ ደሙ። እዚ ኣብ ሕቖይ ዝነድድ ነይሩ። እዚ ኣብ ሕቖይ ነዲዱ እዚ ጨርቂ እዚ ትሪእዎ ዘለኹም። ዝያዳ ሓፍተይ፣ ገለ ሕጂ እንታይ ይኸውን? ኣነ ዋላ ሰንቢደ ማለት እዩ። ከምኡ ሰንስ እንታይ መሲለ ዘለኹ ኢለ ሰሪሐ። እታ በርትዐት ኩርምቲ ትበሃል ሰብ፣ እሳ እውን ቃንዛ ኢልና ኢና ንጽውዓ። ምስቲ ናይ ነርቭታት ቃንዛ ኣብቲ ዓንዲ ሕቖይ ዝነበረ ግን ብትግርኛ ከምኡ ኢልካ ክትገልጾ ኣይከኣልን። ካልእ መግለጺ እንተዝህልዎ ምሓሸ። ንዑ ትኾኑ ሓንቲ መጻምድቲ ረኺብካስ ከምዚ ተፈቲኑ ዶ ኾን ገለ ንዑ ዝመስል ሰብስ ምተፈጥረ ዶ? ከቢድ እዩ። ኣብ ናይ ጥዕንኡ እውን ኣነ እንታይ ምበልኩ፣ ብርሃነሲ ተራእዩ ክጠፍእ እውንሲ ኣይደልን እየ። ናቱ ምስሊ ኣብ ዓለም ክገድፍ ይደሊ። ስለዚ እዛ ስድራ እዚኣ ኣነ ንእሽተይ ህዝባዊ ግንባር ኢለ ምገለጽኩዋ መስለኒ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጅጋኑኻ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጅጋኑኻ። ኣነ እውን ብኢደይ ኣርምኡ ተቐቢለ ዕስከይ ሸጥ ኣቢለ፣ ታሪኽ ከወሃህድ ነዚ ሕጂ ዘሎ ናህሪ ዕቤትና ብኹባዕ ከዝሎ። ክምርሽ ናብ ጎደና ሰላም ዘይተርፍ ሕድሪ ንምትርጓም ኤሪትራ ክትነጽ ብፍጥነት። መጀመርታ መደብና ክንጅምር ብዝኽሪ ሰማእታት ካብ ዘለና ይሓፍና። ጉልባብ ይኹን ቆቢዕ ካብ ርእስና ነውርድ። ዝኽሪ ሰማእታት። ዓወት ንሓፋሽ፣ ነበሩ። ፋብያን ናብ መደብ። ክንዝቲ ናብ ቀጽሪ ሓርነት። ታሪኽና ክምዝገብ ኣውተሰነት። ዳሜራ ናይ ቃልሰይ ደሚቑ ፋንኡ ዘርጊሑ ናብ ኩሉ ኣስፋሕፊሑ። ዋልታ ናይ መኸተይ ወኒ ህይወተይ ከወፊ ሓበን ዝኾነኒ። ድርሳን ናይ ጥፍኣተይ ትልሚ ሱረይ ሚሕዩ ዝድርቢ ናይ ሓለምቲ ሜላ። ክዋደድ እንከሎ ናብ በሊሕ መላጸ ረጊጸ ክምክት መሪጸ። ኣነ እውን ብኢደይ ኣርምኡ ተቐቢለ ዕስከይ ሸጥ ኣቢለ፣ ታሪኽ ከወሃህድ ነዚ ሕጂ ዘሎ ናህሪ ዕቤትና ብኹባዕ ከዝሎ። ኣነ እውን ብኢደይ ኣርምኡ ተቐቢለ ዕስከይ ሸጥ ኣቢለ፣ ታሪኽ ከወሃህድ ነዚ ሕጂ ዘሎ ናህሪ ዕቤትና ብኹባዕ ከዝሎ። ዝተፈጥረ ምድንጓያት ኣዚና ኣዚና ካብ ልብና ይቕሬታ ንሓተኩም ንኹልኹም። ብዝተገብረልኩም ዕድመ መሰረት ዕድመ ኣኽቢርኩም ኣብ ግዜኹም ተረኺብኩም ምምጻእኩም። ዝመጻእኩም ኣዚና ነመስግነኩም። እዚ ሕጂ ተራኺብናሉ ዘለና ኣጋጣሚ ምናልባት መብዛሕትኹም እኳ ሌላ ክኸውን ኣይክእልን። ገሊኹም መጋድልቲ ኢኹም፣ ገሊኹም ኣብ ስነ ጥበብ ምስኡ ነዊሕ ዓመታት ዝሰራሕኩም ኢኹም፣ ገሊኹም እውን ብዝተፈላለየ ኣጋጣሚታት ትፈልጥዎ ኢኹም ንፋብያን። ብመገዲ ዩቲዩብ ቻነል ናይ ስዮም ትከታተሉ ዘለኹም ግን ሌላ ምስ ስነ ጥበበኛ ብርሃነ ዘርኣይ ፋብያን ሌላ እዩ ክኸውን። ጉዕዞ 42 ዓመታት ኣብ ስነ ጥበብ እንታይ ይመስል ዝብል መደብ ሒዝና ኢና ቀሪብና ዘለና። መጀመርታ ፋብያን እንኳዕ ናብዚ ኣብቅዓካ። 42 ዓመታት ቀሊል ኣይኮነን እሞ እታ ፋብያን ትብል መጀመርታ ብምንታይ እያ ጠቢቓ? ብኣ ክንጅምር ማለት ሰብ መላለይ ትኾኑ። እሺ፣ እንኳዕ ደሓን መጻኹም። ብጣዕሚ እየ ደመስግን፣ የቐንየለይ። ዕድመ ኣኽቢርኩም ኣብዚ ብምምጻኹም፣ ክቡራት ኣሕዋተይ፣ መጋደልተይ፣ ብጾተይ፣ ኩለኹም ኣብ ስራሕ መኻፍልተይ ብጣዕሚ የመስግን። መጀመርታ ምስጋና እየ። ብድሕሪኡ ፋብያን ምናልባት ኣለም ሃይለ መጽኢ መጸን ኣብዚ ኣለም ሃይለ ዝተባህለ ኣባልና ኣብዚ ጉጅለ ባህሊ ብርጌድ 44 ኣብ ዝነበርናሉ 80 ዓመተ ምህረት በቲ ዝነበረኒ ኣክሽን እቲ ኣጋባባ ኣካይዳይ ዝነበረ ንሓደ ኣሜሪካዊ ፋብያን ዝተባህለ ደራሲ ጊታር ሒዙ ዝደርፍ ንዕኡ ትምስል ካብ ዝብል ታሽሙ ዝገበራ እያ፣ ዝቐድሓ እያ እታ ሽም። እሳ ምስ ወፀት ግን ቀልጢፋ እያ ንሽመይ ደምሲሳቶ። ብኣኻ ካብ 80 ዓመተ ምህረት ስጋዕ ሕጅስ ስድራይ ከይተረፈ ብኣያ እዮም ዝፅውዑኒ። ፋብያን ቀንዲ ሽመይ ኮይና እያ ተሪፋ ማለት እዩ። ኣነ እውን ክሳብ ዝቐረባ እዋን ብፋብያን ዝፈልጠካ ነይረ፣ ሽምካ ይፈልጣኒ ነይረ። ኦኬ፣ ክትጋደል ዝወሰንካሉ ግዜ መዓስ ነይሩ? ኩሉ ሰብ ነናቱ ምኽንያት ገይርዎ ክኸውን ይኽእል እዩ ክጋደል። ናይ ፋብያን እንታይ ይመስል? መዓስን ብኸመይ እዩ ነይሩ? መጀመርታ ካብ 1967 ኣብ ትምህርቲ ካብ ዝጀመርኩሉ እዋን ስጋዕ ሻድሻይ ክፍሊ እየ ትምህርቲ ተማሂረ። ኣብ ሻድሻይ ክፍሊ እንዳ ጥልያን እየ ዝመሃር ነይረ። ሻድሻይ ክፍሊ ኣብ ዝጀመርኩሉ እዋን 75 ስለ ዘርከበና፣ እቲ ዕግርግር ናይ ኣስመራ ኩሉ ሰብ ዝርድኦ እዩ። ዕግርግር ስለ ዝኾነ ካብኡ ንኔው ትምህርቲ ክንቅጽል ኣይከኣልናን። ካብ 1975 ስጋዕ 78 ኣብ ዝነበረ ግዜ፣ እቲ ሰብ ኣብ ዕግርግርን ኣብ ሕማቕ ኩነታትን ስለ ዝነበረ፣ ንሕና እውን ከም ዝኾነ ኤርትራዊ እቲ ዝነበረ ኩነታት ይጸልወና ስለ ዝነበረ ከኣ፣ ስድራና ካብ ስራሕ ጠጠው ኢሎም፣ እቲ ህዝቢ እውን ኣብ ሕማቕ ኩነታት ስለ ዝነበረ፣ ብሸቐጥ ወገለ ነብስና ክንመርሕ ፈቲና። ኣቦይ እውን ናይ ህዝባዊ ግንባር ውድብ ስለ ዝነበረ ኣብቲ እዋን እቲ፣ ኣብቲ ከባቢ 76፣ 77፣ 78 ተወዲቡ ዝሰርሓሉ ዝነበረ እዋን፣ ኣብታ ናይ 78 ግን ንእሽተይ ሓደጋ ኣጋጢማ፣ ተፈሊጡ ወይ በቲ ኣብ ከባቢና ዝነበረ ሰብ ንዕኡ ክሕስብሉ ስለ ዝኸኣሉ፣ ንሱ ቀልጢፉ ብህፁፅ ንሜዳ ክወፅእ ተገዲዱ ማለት እዩ። ብድሕሪ እዚ ንሕና ናብራ ኣይጠዓመናን፣ እቲ ህይወት ዋላ እቲ ናቱ ጽልዋ ኣባና እውን ስለ ዝቐጸለ፣ ብቁጠባ ኹን በቲ እቲ ሰብ ዝገብሮ ዝነበረ ጸቕጢ ኣብ ልዕሌና ብሰላም ኣብቲ ገዛ ንክንነብር ስለ ዘይከኣልና፣ ሓደ ነቲ ቁጠባዊ ሽግርና ንምፍታሕ ንጊንዳዕ እናተመላለስና፣ እኽሊ እንዳምጻና ገለ ሰርቫይቭ ክንገብር ፈቲና። ብድሕሪኡ ኸኣ እቲ ናብራ እውን ምቹእ ክኾነልና ስለ ዘይከኣለ፣ ምስቲ ሰብኣይ ዝገብሮ ዝነበረ ጸቕጢ ፍልልያና፣ ዋላ ብጎረባብቲ፣ ዋላ ብቤተሰብ፣ ዋላ በቶም ተጋደልቲ ብዙሕ ጸቕጢ ተገይሩሉ፣ ኣብ መጨረሽኡ ኣደይ እቶም ደቃ ሒዛ ክትወፅእ ተገዲዳ ማለት እዩ። ንጊንዳዕ ሰዲድናያ፣ ኣብ ጊንዳዕ ትነብር ነይራ። ኣነ ግን ኣብ ውሽጢ ኣስመራ ተሪፈ፣ ብዝዓቕመይ እንዳሸቀጥኩ ንዓኣ ከነባብራ ይፍትን ነይረ። ብድሕሪ እዚ ናይ ቀይሕ ሽብር ዝበሃል ሽግር መፂኡ ማለት እዩ። ሽዑ ደቂ 16 ዓመት ስለ ዝኣኸልና፣ 16 ዓመት ንላዕሊ ከዓ ኣብ ቀይሕ ሽብር ምዝገብ ስለ ዝነበረ፣ ተመዝገብ ተባሂለ ተመዝጊበ ማለት እዩ። ነዚ ኣደይ ምስ ሰምዐት፣ ኣብታ እዋን እቲኣ ኸዓ ከም ኣጋጣሚ ህዝባዊ ግንባር ነተን ኣንስቲ ተጋደልቲ ዝበሃላ ኣብ ማሕበራዊ ጉዳይ ኣቑሙ፣ እሳተን ዝእለላሉ ባይታ ስለ ዘጠጠሐ፣ ንሳ ንደንጎሎ ከይዳ መስተን ናይ ማሕበራዊ ጉዳይ ኣባል ክትከውን ስለ ዝኸኣለት፣ ናተይ ኩነታት ከዓ ስለ ዝሰምዐት፣ ሕጂ ብህፁፅ ጥብ ትብል ተባሂለ እየ ንደገ ትወፅእ ማለት እዩ። ኣብዚ ምስ ወፃእኹ እቲ ኩነታት ንዓይ ዝተቐበለኒ ናይ ተጋደልቲ ናይ ከተማታት ሓራ ምውፃእ ስለ ዝነበረ፣ ክቱር ባህጊ ናይ ካላሽን ምስካም፣ ክቱር ባህጊ ናይቲ ተጋደልቲ ዝነበሮም ዝና ክሓድረኒ ጀሚሩ። በቃ ከምኣቶም ክኸውን፣ ከምቶም ኣብቲ ደንጎሎ ግንዳዕ ምሳና ካላሽን ተሓንጊጦም። ካብቶም ንኮንታል ዝተኣዘዙ ዲኻ ኔርካ ዋላ? ኣቤት? ኩልኻ ኣቲኻ? ካብቶም ኮንታል በሊዕኩም ምጽእ ዝበሃሉ ነበሩ? ኣይትኸልን። ኩንታል በሊዕካ ምጻእ ኣይተባሃልኩን ነይረ ሽዑ። ግን ኤኒወይ ክጋደል ኣለኒ ኢለ እቶም ኣሕዋተይ ብምልኦም 10 ሰብ ኢና ወፂና። ሓደ ናባይ ሓወይ ኣብ 1977 ካብ ባፅዕ ወፂኡ ነይሩ። እቶም ዝተረፍና ግን ኩልና እቶም ኣደይ ኣቦና፣ እቶም ሸውዓተ ደቃ ሒዛ እያ ወፂኣ ሰበይቲ። ካብዚ ንነው ሕጂ እቶም ካልኦት ሽዱሽተ ኣሕዋተይ ናብ ቤት ትምህርቲ ሰውራ ክኣትዉ ከለዉ ኣነ ግን ክጋደል እየ ወፂአ። ክጋደል ስለ ዝበልኩ ከዓ ኣብ ሰሎሙና ሒዞምኒ ከይዶም ክዕለም ማለት እዩ። እቲ ናይ ሰሎሙና ክፍሊ ታዕሊም መሊኡ ስለ ዝፀንሐ ካብኡ እኒኦ ክንቅበል ኣይንኽእልን ኢና ስለ ዝበልኩ ተሪፈ። ሽዑ ናብ ሳሕል እየ ዝወርድ። ናብ ሳሕል ሽዑ እቲ ኩነታት እውን ተቐያይሩ ምዝላቕ መፂኡ ማእቶት ነይርና። ብድሕሪ እዚ ኣብ ሕዳይ ክፍሊ ታዕሊም ምስ ቆመ ኣብ ሕዳይ ጀሚረ። ምስቶም ዓበይቲ ምልሻ ሓፋሽ ውድባት ዝነበሩ ሰባት ኢና ከማን ሰለስተ መንእሰያት ንኣሽቱ ኢና ደቂ 16 17 ዓመት ተጋዲልና ማለት እዩ። ከምዚ ዝመስል እቲ መውፅኢ ንሜዳ ማለት እዩ። እሞ ሜዳ ከምቲ ትሓስቦ ዝነበርካ ዶ ፀኒሕካ? ፕላስ ኣብኡ ምስ ከድካ ኢኻ ናይ ኣርት ህይወትካ ሒልካ ጀሚርካ እሞ ኣስፍሕ ኣቢልካ ስለዛ ጥበብ ብኸመይ ከም ዝጀመርካ እታ ፈለማ ዝነበረት ሞመንት ብኸመይ ትዝክራ? ስነ ጥበብ ኣብ ሜዳ። ስነ ጥበብ ኣብ ሜዳ ክጅምሮ ከለኹ መጀመርታ እቲ ገድሊ ንዓይ ከም ዝመስለኒ ዝነበረ እቶም ኣብ ደንጎሎን ኣብ ግንዳዕ ዝተላለኽዎም ተጋደልቲ ጥራይ እዮም ንዓይ መሲጦምኒ። ከምኡ ዓይነት ላይፍ ዝፅበ ነይረ። እቲ ኩናት ድዩ እቲ ካልእ ብዕምቆት ክፈልጦ ነይረ ኢለ ክዛረብ ኣይክእልን እየ። ስጋዕ ክንድኡ ብልሒ ነይርኒ ክብል ኣይክእልን። ስምዒት ጥራይ ነይርኒ። ኤኒወይ እቲ ናይ ሙዚቃ ስምዒት ግን ካብ ሜዳ ኣትሒዘ፣ ካብ ከተማ ኣትሒዘ እዚ ናይ ኣስመራ ደርፍታት ዝበሃል ብምሉኡ ሓደ ብሓደ ይፈልጦ ነይረ። ዋላ ግጥሞታቱ ዋላ ዜማታቱ ብደቂቕ ከማን ብታሽሙ ዘይኮነ ከምዚ ላዕሊ ላዕሊ ዘይኮነስ ብደቂቕ ይፈልጦ ነይረ። ብፍጻይ ይፈቱ ነይረ። ፍስኪ ሓዳሩ ተባሂለ ይፅዋዕ ነይረ ኣብቲ ገዛውትና። ኤኒወይ ሜዳ ምስ ወፃኹ ሕጂ ኣብቲ ክፍሊ ታዕሊም ምስ ኣተና ካብቶም መጀመርታ ነቲ ናይ ህዝባዊ ግንባር ደርፍታት ቀልጢፈ ዝሓዝክዎ ሰብ እየ ነይረ። ዝኾነ ሓድሽ ደርፍን ናይ ቀደም ደርፍን ናይ ህዝባዊ ግንባር ቀልጢፈ መሊኸዮ። ሓደ ዮሃንስ ብርሃነ ዝተባህለ ክራር ዝሃርም ሰብ ነይሩና። ኣነ ክራር ኣይሃርምን እየ። ንሱ ግን ነቲ ሓይሊ ኣኪብና ንሱ ጓይላ እዚ ክራር ሃርመላ ኣነ ከዓ ይደርፈላ ብከምዚ ነፃወት ነርና ትርፊ ግዜና ማለት እዩ። ሕጂ ካብኡ ንኔው እቲ ዝኾነ ሰብ ንዓይ ክርእየኒ ከሎ ክደርፍ እታ ክራር እንኮላይ ምስ ኣተት ትመልካ ዝብል ታሽሙ ነይርዎ ማለት እዩ። ኣብኡ ሓደ ኣውቲስታ ንብሎ በቲ ሞይኡ ንፅዋዖ ሰብኣይ ነይሩ። እሱ ሕጂ ከምዚ ናይ ቀደም ደርፍታት እዩ ዝኽእል። እዚ ንጓይላ ንገለ ዝኸውን ኣይኮነን። ከምዚ ኣብ እንዳ ስዋ ዝዝርፍ ኣብዚ እዋን እዚ ሕጂ ጋዕዳ ተባሂሉ ዝፅዋዕ ከምኡታት ጥራይ ዝኽእል ነይሩ። እቲ ዮሃንስ ከዓ ክራር ጥራይ ዝኽእል እምበር ደሪፉ ይክእልን እዩ። ኣነ ከዓ ደሪፈ ጥራይ ዝኽእል እምበር ክራር ሃሪመ ይክእልን። ሽዑ ነታ ክራር ኣብ ውሽጢ ሰለስተ ቅነ ከመይ ገይረ ክኽእላ ከም ዘለኒ መደብ ኣውፅኤ ማለት እዩ። ካብቲ ምግብና ካብቲ መዓልታዊ ስራሕ ናይቲ ክፍሊ ታዕሊም ርሒቐ ኣብ ሓደ ገረብ ተሓቢኤ ሙሉእ መዓልትን ሙሉእ ለይትን ክሃርማ ሓድር ነይረ። በጀካ እተን ንድፋዕ ንወፃለን ግዜ ካልእ ሙሉእ መዓልቲ ምስ ተኸራር እንጀራ ይበልዕ ነይረ። እንጀራ ከማን ኣብቲ ዝሰርዖ ግዜ ሲ ይበልዕ ነይረ። ኤኒወይ ተኸራር መሊኸያ ሒዘያ፣ ግን ኣብቲ ቢት ዝበሃል ኣሎ ወይ ግዜ ዝበሃል ኣሎ፣ እሱ ኣይክእሎን እየ፣ ኣይፈልጦን እየ። በተን ዜማታት ኣነ ዝደርፈን ግን ክኽእለን ጀሚረ ማለት እዩ። ከምኡ ኢሉ እታ ክራር ምስ ከኣልኩዋ ካብ ክፍሊ ታዕሊም ጀሚረ ስጋዕ ሓይልታት ዝኣቱ እውን እታ ቴምፖ እታ ግዜ ስለ ዘይከኣልኩዋ ሓይሊ ተኣኪባ ኣብዚ ጓይላ ከፃውታ ፅቡቕ ደርፍታት እየ ዝደርፍ። ግዜ ግን የለን። ንነፍሲ ወከፍ ኣባል ከምዚ ትሪኦ ከምዚ ዘሎ ሰብ ዝበዝሕ እቲ ሓይሊ ኣብኡ ተኣኪቡ ንነፍሲ ወከፍ ከበሮ ትበፅሖ ነይራ። ምክንያቱ ኣነ እየ ካብ ግዜ ዘውፅኦም፣ ንሶም ግን እሱ እቲ በዓል ከበሮ ዘውፅእ ዘሎ መሲልዎ እስኻ ተቐይር እስኻ ተቐይር እናተባሃለ ሙሉእ መዓልቲ ንቕይር፣ ኣብ መጨረሻ ከይሳዕሳዕና ንኸደሉ እዋን ነይሩ ማለት እዩ። እዚ ናይ ኮፍ ኢልካ ምድራፍ ኮፍ ኢልካ ምፅዋት ዝበሃል ነገር ግን ብጣዕሚ ይበልኮ ነይረ፣ ኮፍ ኢለ የስምዕ ነይረ። ናይ በዓል ሰሎሞን ባርያ ነይሩ፣ እዚ ናይ ስውኣት ደርፍታት ዝደርፎ ገለ ብጣዕሚ ደስ ዝብለኒ ክደርፎ፣ ግን ገለ ስምዒታትካ ይፈጥር ነይሩ ኣብቲ ሰብ። ከምዚ ንኣብነት ሕጂ መራሒ ኢለይ ወዲ ሓምቢር ዝበሃል ነይሩ። ወዲ ሓምቢር ምሸት ምሸት መፂኡ ሓንቲ ከውሒ ኮፍ ኢሉ ንዓስክታ ኣስማዓኒ እታ ደርፊ ይብለኒ እሞ የስምዖ። ድገማ ብለኒ፣ ደግማ። ምስ ደገማ ዓይኑ ሕሲ ሕሲ ኣቢሉ ገዲፍኒ ከይዱ፣ ኣይዛረበን ነይሩ። ስለምንታይ ሰብኣይሲ፣ ጅግና ዝበሃል ካብቶም ኣለውና ዝብሎም ጀጋኑ ናይ ህዝባዊ ግንባር እዩ፣ ግን ስለምንታይ ይነብዕ ተጋዳላይ ከሎስ ይብል ነይረ። ሕጂ እቲ ናይ ሰምሃር ኩነታት ስለ ዘይፈልጦ ዝነበርኩ፣ ንዕኡ ዝፈጥረሉ ስምብራት ነይርዎ እዩ። ምኽንያቱ ብዛዕባ ሰምሃር እያ ትድረስ እታ ደርፊ። ገለ ካብኣ እንታይ እያ ትብል መዘከርታ? በቲ ንጹህ ደምናዎም ሰውራና ገስጊሱ፣ ብናቶም መስዋእቲ ዓወት ተሓፊሱ፣ ታሪኾም ይዘከር ከይድሪ ሃሲሱ እያ ትብል ናይ ሰለሞን ባርያ ደርፊ እያ። ኣብ 77 እያ ተደሪፋ። ምስቲ ምዝላቕ ናይ ሳሊና ዝተኣሳሰረ እዩ ትሕዝቶኣ ኩሉ። ሕጂ ወዲ ሓምቢር ኣብቲ መድረኽ፣ ኣብቲ ናይ ሳሊና ኩነታት ተሳቲፉ ስለ ዝነበረ፣ ኣብቲ ናይ ሰምሃር ኩነታት፣ እቶም ስውኣት፣ እቶም ገለ ኩሉ ይዝከርዎ። ንዓይ ግን ዋላ ሓንቲ ኣይኮነን ማለትሲ፣ ሽዑ እየ መጀመርታ ኣብ ሓይልታት ዝኣቱ ዘለኹ። እቲ መስዋእቲ ብኣካል ኣይተሳተፍክዎን። ሕጂ ዋላ ይርኣዮ እምበር፣ ከምቲ ናቶም ስምብራት ፈጥረለይ ኢለ ብሓንጎለይ ክዛረብ ኣይክእልን እየ። ንዓኣቶም ግን ስምብራት ነይርዎ። ነቲ ደርፊ ጽቡቕ ገይረ ስለ ዝደርፎ ጥራይ እዮም ስምዒት ዝህቦም ነይሩ ንዓኦም። ንዓይ ግን ዋላ ሓንቲ ስምብራት ኣይነበሩን ማለት፣ ስጋብ እቲ ናቶም ማለት እየ። ብድሕሪኡ ግን ኣብቲ መድረኽ ምስ ኣተና፣ ኩሉ ምስ ፈለጥና፣ ምስ ተዋጋእና፣ ምስ በልና፣ መስዋእቲ ስጋዕ ክንደይ መሪር ምዃኑ፣ ብጾትካ ክፍለዩኻ ከለዉ ስጋዕ ክንደይ ስምብራት ክፈጥረልካ ገለ ክንርድኦ ክኢልና። ነቲ ወዲ ሓምቢር ዝገብሮ ዝነበረ ከኣ ካብኡ ንኔው ትርጉም ክህቦ ጀሚረ ማለት እዩ። በዚ እዩ ዝጅመር እቲ ናይ ስነ ጥበብ፣ ብፍላይ ኣብ ናይ ሜዳ ማለት እዩ። ደሓር ድሕሪ ተበግሶ እቲ ብስሩዕ ኣብ ናይ ሓይልታት ባህሊ ጀሚርና፣ ብጋንታ ብሓይሊ ከምቲ ካልእ ሰብ ዝኸዶ ማለት እዩ። በጠሎኒ ኮይና ኣብቲ በጠሎኒ ከይሰራሕና ከለና እውን መሊስና ብብርጌድ ደረጃ ተጠርኒፍና ሽዑ ኣብ ሓይልን ኣብ ብርጌድ እንዳዘርና መደባት ከነቕርብ ጀሚርና ማለት እዩ። ሽዑ ስሩዕ ኣባል ባህሊ ደራፋይን ሃራም ክራርን ኮይነ ማለት እዩ። እታ ክራር ከኣ ብሓገዝ ናይቶም ሽዑ ሓደ ክልተ በዓል ብርጌድ፣ በዓል ወዲ ዛግር፣ እቲ ቢት ከመይ ጌርካ ከም ዝህረም፣ ቅኒት ከመይ ጌርካ ከም ዝቃነ፣ መቸስ ብዙሕ ግዜ ዝወሰደ ከቢድ ስራሕ ነይሩ። ብዓቕሊ ጽበት እዩ ኢና ኣሕሊፍናዮ እቲ ግዜ። ምኽንያቱ ሓደ ካብ ዘጋጠመኒ ሽግር ኣነ እንታይ ነይሩ፣ ደራፋይ ክንሰይ ብሰንኪ እቲ ኣቃናንያ ናይ ክራር ክቐጥንን ክረጉድን ከሎ ዘጋጥመና ዝነበረ ሽግር፣ ምስ ገሊኦም ትደርፍ፣ ምስ ገሊኦም ኣይትደርፍን። ምኽንያቱ ትሕነቕ ኣብ ገለ እዋን። ደይምድራፍካ ኸኣ ከምዚ ክትደርፍ ዘይደለኻ ኮይኑ እውን ይስምዕ ስለ ዝነበረ፣ ኣብ እዋን ካብ ደርፊ ዓለም እውን ተሰጒገ እየ በዚ ምኽንያት እዚ። በቲ ጉብዝና መጺኡ፣ በቲ ኸኣ ምሕናቕ መጺኡ፣ ሽዑ ብሰንኪ ቅኒት ዘይምፍላጥና ማለት እዩ፣ ካብቲ ደርፊ ዓለም ተሰጒገ ሙዚቀኛ ኮይነ፣ ሃራም ክራር ኮይነ ኸኣ ይቕጽል ነይረ ናብ ዜማ ምውጻእን ካልእን ከኣ ሳላ ኣለም ሃይለ ወዲ ካባሌሪ ዝተባህለ ከኣ እግሪ ተኺልና፣ ኣብ ሜዳ ዳርጋ 86 ዝኸውን ደርፍታት ደሪሰ። ኣብቲ ግጥምታት እውን፣ ኣብቲ ክፍሊ ድርሰት ዝበሃል ኣካል ናይቲ ጉጅለና እንታይ ነይሩ? መትሓዚ ዝበሃል ይግበረሉ ነይሩ። እታ ዜማ ምስ ደረስካያ ኩላ ምስ ወዳእካያ፣ እንታይ ስምዒት ትበካ? በዚኣስ እንታይ ክትደርፍ ትሓስብ? በዛ ደርፊ እዚኣስ እንታይ ክትብል ትደሊ? ይብሉኻ እሞ፣ ሕጂ እስኻ ባዕልኻ ኣርእስቲ ፈጢርካ፣ ምስ እስኻ ዘለካ ስምዒት ኣብታ ደርፊ ኣርእስቲ ትገብረላ እሞ፣ ሽዕኡ ንዓኣ መትሓዚ ነተን ዜማታት ክንደይ ቃላት ዝሕዛ ትሰርዓለን። መብዛሕትኡ ግዜ ከኣ እቲ ኣነ ዝገብሮ ዝነበርኩ መትሓዚታት ከኣ ቅቡል ኮይኑ ይሓልፈለይ ስለ ዝነበረ ከኣ፣ ኣብቲ ናይ ግጥሚ መዳይ እውን ቁሩብ ሰጒሙ። በቲ ስነ ፍልጠት ናይ ግጥሚ ከምዚ ከምዚ ኢለ ክዛረብ ኣይክእልን እየ፣ ግን ንዓይ ዝኸውን ግጥምታት ናይ ምድራስን ሓይልን ነይሩኒ ማለት እዩ። ሕጂ ብኸምዚ እንዳበልኩ እየ እንዳማዕበልኩ መፂአ። ኤኒወይ፣ ካልእ ኸዓ ብፆተይ ኣለዉ እዚ፣ ብፆተይ ኣለዉ እዚ ይዛረቡ ይኽእሉ እዮም። ዝያዳ ኣብታ ኣብ ልዕሊኣ ክሓተካ ከይረሳዕካያ፣ ኣብ ሜዳስ ናይ ስነ ጥበብ ይኹን ናይ ሙዚቃ፣ ናይ ህርመት፣ ናይ ሜጀር ከምዚ ፍልጠት ዝነበረኩም ወይ ብዛዕባኡ ስልጠና ይወሃበኩም ነይሩ ክብል ኣይደፍርን። ንዕኡ ንምሓዝ፣ ሜጀር ንምሓዝ፣ ቅኒት ንምጽናዕ፣ ደርፊ ኣብ ዜማ የእቲኻ ክትሰኩዕ ምኽኣል እውን ሕጂ ብሞያ ዝመሃርዎ ዘለዉ ጥበባውያን ንዕኡ ንኽትመልኩ እንታይ ዓይነት ሜላ ትጥቀሙ ነይርኩም? እስኪ ንስኻ እውን ብውልቅኻ። እዚ ኲናት እዩ ነይሩ ንባዕሉ። ከቢድ እዩ ነይሩ። ምኽንያቱ ሓደ ዜማ ዝደርሱ ሰባት ውሑዳት እዮም ነይሮም፣ ንሓደ ወይ ክልተ እዮም ነይሮም። ንዕኡ ነቲ ዝደረስካዮ ዜማ ወይ ነቲ ዘውጻኻዮ ዜማ ሒዝካ ንዳግማይ ናብ ሰብ ኣቕሪብካ ወይ ተጸኒዑ ሰባት ንኽሰምዑልካ እሞ ተመሚኑ ክሓልፍን ንኸይሓልፍንሲ ሽግር ፈጥረልና ነይሩ። እቲ ዓንተወይ ደውፃናያ ዜማስ ንርስዓ፣ ምስ ረሳዕናያ ከዓ ክንዝክራ እውን ዘይንኽእለሉ ኩነታት ይፍጠር ነይሩ። ስለዚ ኣብ መጨረሽኡ እንታይ ጌርና? ሓደ ኣነ ብናተይ ካብ ካልእ ዝተወሲደ ኢለ ኣይዛረብን እየ። ባዕለይ ዝበሓትክዎ ተባላሓትክዎ፣ ግን ነተን ደውፃኽወን ዜማ ምእንቲ ክተሓዛለይ ነተን ስልኪ ቁፅሪ ሂበየን ነይረ። 1፣ 2፣ 3፣ 4፣ 5 ኢለ ቁፅሪ ሂበየን ነይረ። ሕጂ እታ ኖታተን ስልክታት ሲ ቁፅሪ ስለ ዝሃብክወን ቅድም ቁፅሪ 1 ፍኖ፣ ድሓር ቁፅሪ 4 ፍኖ፣ ድሓር ቁፅሪ 5 ፍኖ ኢለ እታ ዜማ ድሕር ሰሪዐያ፣ እተን እታ ዜማ ቲሪሪሪ ኣቢለ ምስ ሃረምኳስ 1፣ 5፣ 4፣ 3 ኢለ ይፅሕፋ እሞ። ስለዚ እተን ሜጀርስ በተን ኣዛብዕካ። ሜጀር ደይኮነ፣ ሕጂ እተን ዜማ፣ እታ ዜማስ ብኸምኡ ሕዛ ነይረ። ወረቓቕቲ እውን ነይሩ ከምኡ፣ ብኸምኡ ተፃሕፈ፣ ከምኡ ገይረ ሒዘ ይኸይድ ነይረ ማለት እዩ። ብኸምኡ ሒዝና ናተይ ዋላ ናይ ካልኦት ሰባት ከምኡ ገይረ ክሕዝ ጀሚረ ማለት እዩ። ብዛዕባ ናይ ቅኒት ጉዳይ ከዓ ከምዚ ዝበልኩ እዩ። ሓደ ካብቶም ጉዳይ ዝኾንኩ ኣነ ንባዕለይ ነይረ። ድሕሪኡ ግን ደሓን እተው እንዳ 23 ድሕሪ ዓመትን ገለን ምስ ገበርና ማለት እዩ፣ መትሓዚ ምስ ሰኣናላ ዓቕሊ ምስ ፀበበና እንታይ ጌርና? ሓንቲ ቅኒት ሂቦምና፣ ሻምብቆ ትበሃል። ሻምብቆ እንታይ እያ እሳ? ወዲ ሚኮ ዝበሃል ነይሩ እንዳ 23። እታ ሻምብቆ ነፍሓ እሞ እሳ ምስ ነፍሓ እታ እሳ ዝሃበትካ ስልኪ ኣብ ማእኸል ናይታ ክራር ካብተን ሓሙሽተ ስልኪ እሳ ማእኸለይቲ ኣብኣ ትገብራ። ሽዑ እተን ካልኦት ካብኣ ተበጊስካ ትቓንየን ማለት እዩ። በዚኣ ሻምብቆ ትበሃል ቅኒት ጌርና ማለት እዩ። ሽዑ ወዲ ዛግር ከኣ እንታይ የርእየኒ? ንዓኣ ፍርቂ ቶን ወሲኽካ፣ ነታ ቀዳመይቲ ስልኪ ታሕቲ ዘላ ፍርቂ ቶን ወሲኽካ፣ ሻምብቆን ግልባጥ ሻምብቆን ኢልና ከኣ ጸዊዕናዮ። ብክልቲኤን ከም ትጻወት ኮይና ማለት እዩ። እዚ እውን ንክትክእሎ፣ እቲ ብማእከል ስልኪ ዝጅምር ንክትክእሎ ከኣ ከቢድ እዩ። ክልተ ክራር እያ ማለት እዩ። እታ ሓንቲ ክራር ክልተ እያ ትኸውን ዘላ። እዚኣ እውን መሊኽናያ። ነዚኣ ምስ መለኽና መሊስና ከኣ ገለ ደቂ ኣንስትዮ በቲ ሜጀር እቲ ምድራፍ ስኢነን። በዚ ናይ ቋንቋ ሕጂ ሻምብቆ ማለት ሶል እያ፣ ግልባጥ ሻምብቆ ማለት ከኣ ዶ ማለት እያ። በቲ ሽዑ ግን ወላ ሓንቲ እንታይ ከም ዝኾነ እቲ ቅኒት ኣይትፈልጦን ኢና። ዶ ሻምብቆ ግልባጥ ሻምብቆ ኢልና። ህድኣት ሃይለ ትበሃል ነይራ፣ ሓንቲ ጓል ደራፊት፣ ነተን ደርፍታተይ ዝወሰደት። ሓደ መዓልቲ ዓቕላ ምስ ጸበባ፣ ዓው ኢልኪ ድረፊ ኢልና፣ ዓው ኢልኪ ከም ድላይኪ ድረፊ ኢልና። ምስ ደረፈት ሒዝናያ፣ እታ እሳ ዓው ኢላ ትደርፈላ መጀር ማለት እዩ። ንዓ ኸኣ ብሽማ ጸዊዕና፣ ፍርቺ ኢልና ጸዊዕና። ፍርቺ ምስ በልናያ ኸኣ፣ ንዓኣ ገልቢጥና ኸኣ ግልባጥ ፍርቺ ኸኣ ኣምጺእና። ኣርባዕተ ቅኒት ሒዝና፣ እንዳ 44 ኣርባዕተ ቅኒት ነይርዋ ማለት እዩ። ብኣርባዕተ ቅኒት ጌርና፣ ነዊሕ ተሰላሲልና ማለት እዩ። ድሕሪኡ ነዊሕ ምስ ተሰላሰልና፣ እዚ እውን መሊሱ ስለ ዘየዕገበና ማለት እቲ ደርፍታት ዜማታት ነውፅኦሲ ናቱ ብድሆታት ስለ ዝነበሮ፣ ገሊኡ ብቀጢን ድምፂ ድረፍ፣ ገሊኡ መቸስ ኣብቲ ስነ ጥበብ ምስ ኣተኻ ሕጂ ሰፊሕ እዩ። ሽዑ ግን ክንዲዚኣ ትኸውን መርኣይት ጥራይ ነይራትና፣ በይና ንጥምቶ ነርና። ሕጂ እንታይ ጌርና? ፋምፋም ከኣ ወዲ ቦሮምብራስ ፋምፋም ይጻወት ነይሩ። እታ ፋምፋም ከኣ ንገለ ኖታታት መትሓዚ ከኣ ንቁሩብ ግዜ ተጠቒምናላ። እዚኣ እንታይ ሳዕቤን ኣምጽኣትልና? ሽዑ ኣብ ሓንቲ ስቴጅ ሓሙሽተ ወይ ሽዱሽተ ክራር ከም ንሰርሕ ገይራና። እተን ክራራት ከኣ ቀኒኻ ምስ ኣቐመጥካየን ኣብቲ ስቴጅ ገለ ክዳኖም ክቕይሩ፣ ገለ ክደርፉ፣ ገለ ገለ ክስዕስዑ ይተናኽፉልካ እሞ ትዝረግ። ምስ ተዘርገት ሽዑ መድረኽ ክንዲ ዝኸውን ሰብ ጠጠው ኣቢልካ ክራር ክትቃኒ ከኣ ናቱ ጸገም ከኣ ነይርዎ ነዚ ማለት እዩ። ሽዑ እንታይ ጌርና ምስ በዓል ወዲ ዛገር ተረዳዲእና ማለት እዩ። እዛ ሓንቲ ከባብ ነገር ካብ ሱዳን ወዲ ውርዝዋ ዝበሃል ነይሩ ምሳና፣ ምስቶም ሓለፍትና ተረዳዲእና፣ ዶ ረ ሚ ፋ ሶ ላ ሲ ዶ ዝብል ቅኒታት እንዳጠወኻ ኡፍ ትብላ ትበካ፣ ኡፍ ትብላ ትበካ። እዚአን ሕጂ መቓንኤ ኮይነን ማለት እዩ። ካብዚ ሕጂ ናብ ሳይንስ ከድና፣ ሕጂ እዚኣ ንመጀመርታ ግዜ ናብ ሳይንስ ከድና ማለት እዩ። ሽዑ እንዳቐነና፣ ኣነ እውን ኣብቲ ናይ ክራር ምልከተይ እንዳለዓለ መፂኡ። ሕጂ ኣብዚ ሓድጉ ገርግሽ ዝበሃሉ ምሳይ ከዓ ነይሮም እዮም፣ ሃረምቲ ክራር፣ ንፉዓት ሃረምቲ ክራር ነይሮምና እዮም። ሰለስቴና ኢና ብሓባር ንሰርሕ። ንፉዓት እዮም፣ ካብ መጠን ንላዕሊ ንፉዓት ሰባት እዮም። ብፍላይ ገርግሽ ተኽለ፣ እቲ እሱ ዝሃርሞ ክራር፣ ዋላ ሽላን እውን ኣብዚ እዋን እዚ ኣይፃወቶን እዩ። ፍሉይ ሰብ እዩ ነይሩ፣ ፍሉይ ብቕዓት ዝነበሮ ሰብ እዩ። ሕጂ፣ ኣብቲ እዋን እቲ ካብ ቤት ትምህርቲ ሰውራ እዩ መፂኡ እቲ ወዲ። ናይ ስነ ፍልጠት ዓቕሚ እንተዝህልወና፣ እቲ ሙዚቃ ብግቡእ ተማሂርናዮ እንተነይርና፣ ተንኾሲ በዓል ገርግሽ ተኽለስ ኣበይ ምበፅሖ ካልእ ነገር ምኾነ ነይሩ። ዝምባሌኡ ግን ናይ ኲናት ዝምባሌ እምበር ናይ ባህሊ ዝምባሌ ኣይነበሮን ከም ሰብ ከኣ። ብዘይካ ክዋጋእ ኣብ ባህሊ ኣባል ኮይኑ ክሰርሕ ከኣ ድሌት ዘይነበሮ ሰብ እዩ። ብድሆ ትብል ደርፊሲ ካብ ዘማች ኣርባዕተ ዕጽፊ ሓሙሽተ ዕጽፊ ዝበለጸት ገይሩ ደርፋ ነይሩ ንሱ። ናይ ብሓቂ ብድሆሲ ንዑ ሰሚዕኻ ንዘማች ስምዓዮ ይመጸካ እዩ። ናይ ብሓቂ ናይ ብልበይ ዝዛረብ ዘለኹ። ብቑዕ ሰብ፣ ካብ መጠን ንላዕሊ ብቑዕ ሰብ እዩ። ኤኒወይ፣ ዕድመ ኣይረኸበን፣ ኣብ ሰላሕታ ተሰዊኡና። ገርግሽ ተኽለ ዝባ ንክትብልዮ፣ ሓድጉ እውን ከምኡ ኣብዚ ናይ ጎላጉል 84 ተሰዊኡ። ካብቶም ሃረምቲ ክራር ዝበሃል ነበርና ኣብታ ገዛ ኣነ ጥራይ ተሪፈ፣ ካብ 80 ስጋዕ 90 ከዓ ንዓ እናገረፍኩ መፅየ ማለት እዩ። ጽቡቕ። ኤኒወይ፣ ኣብቲ መደብ ግን ሓንቲ ዝረሳዕኩልኪ፣ እቲ ክእለትና እንዳማዕበለ ስለ ዝመፀ፣ በታ ሓንቲ ክራር ንሸውዓቲኡ ቅዲት እንዳገልበጥና፣ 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 እታ ፍርቅቶን ፍርቅቶን እናበልና ወይ ፍርቅቶን እናወሰኽናሲ፣ ብሓንቲ ክራር ሙሉእ መደብ፣ 40ን ገለን ደርፍታት ወይ 36፣ 37 ደርፍታት ኣብ ሓደ መደብ ብሓንቲ ክራር ጥራይ ከም ንዋፅኦ ኬድና፣ ስጋዕ ከምዚ ብናህና ዓቕሚ ክንክእል ክኢልና ማለት እዩ። ናይ ባዕልኹም ሜላ ተጠቂምኩም ኣትሊስት ተዘናግዕዎ ነርኩም ኢኹም ሰብ። ጽቡቕ። ዝያዳ እዚ ናተይ ወለዶ ዘሎ፣ እዚ ሓድሽ ወለዶ በታ ሓርበኛ ኣይነብርኒ ታሪኽ እዩ ዝውረስ ትብል ደርፍኹም ምስ ጆን ካርሎ ትደርፎ ዝያዳ ዋይ ዝፈልጠኩም። ብልክዕ ከኣ ሓርበኛ ኣይነበረን ግን ታሪኹ ስለ ዘሎ ታሪኹ ነዘንቱ ኣለና። ኣብ ከመይ ኩነታት እያ ተደሪፋ ንሳ? እስኪ ከመይ ትዝክር ብዛዕባኡ? እዝስ ክንዲ ብዙሑ ደም ይፍሰሶ፣ ልክዕ ክብሪ ተባህለ ኣብቲ ደንደስ ባሕሪ። ጃላቡኻ ንደሴታት ተወንጨፋ፣ ወኒንወን በዓል ርስቲ። ሓርበኛ ኣይነብርን'ዩ፣ ታሪኹ እዩ ዝውረስ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። ሕጂ ብዛዕባ እቲ ናተይ መዳይ ጥራይ ክዛረብ፣ እቲ ናተይ ዜማታት እዩ። እቲ ዜማ እዩ፣ እታ ዜማ፣ ነታ ዜማ ዝምልከት እዩ ናተይ ነይሩ ማለት እዩ። እቲ ናይ ጆን ካርሎ ግን ካብ ቅድም ኣትሒዙ ኮሌክት እናገበሮ ዝመጸ ትሕዝቶ ነይሩ። ብዓቢኡ ግን ንክልቴና ዘራኸበና እቲ ቤት ትምህርቲ ካድር መበል 26 ዙርያ እዩ ነይሩ ማለት እዩ። ነታ ስራሕ ኣብ መፈጸምታ ኢኻ ዝብጻሕ ዝገበራ። ንክልቲኡ ክትንክፎ ክፍትን እየ። ናተይ ዜማ ኣብ 1984 ውቃው እዚ ምስ ተደምሰሰት እያ ወፂኣ። እታ ቀዳመይቲ ውግእ ናይ ቀዳማይ ታሽሙ ምስ ወፀ፣ ሽዑ እታ ኩነታት ፈሺላትና እያ። እቲ መጥቃዕቲ ምስ ገበርናዮስ ፈሺሉ እዩ። ምስ ፈሸለ ከዓ ድሕሪኡ ኣኼባታት ይግበር ነይሩ። ኣኼባታት ይግበር ነይሩ። ስለምንታይ ፈሺሉ፣ መን እዩ ሓላፍነት ዝስከመሉ፣ ገለ ዝብል ኣርእስትታት ተላዒሉ ኣብ ዝተፈላለዩ ኣሃዱታት እናኸደ ኣኼባታት ይግበር ነይሩ። ሓደ ተጋዳላይ ካብቶም ኣብ ካድር ክመሃሩ ዝመጹ እሞ ኣብቲ ኩነታት ዝኣተዉ እዩ። ኣብቲ ኣኼባ ሓንቲ ዘረባ ተዛሪቡ። ነቲ ኣኼባ ዝመርሓ ዝነበረ ሓላፊ፣ እቶም ትማሊ ዝተሰውኡ ብጾትናሲ፣ ብጾትና ማርሳ ተኽላይ ሒዞማ ህልዉ እዮም ዝብሉ ዘለዉ። ስለዚ ነፍሲ ወከፍ ዘሎ ዘረባ ገዲፍናስ፣ ነቲ እሶም ዝሓስብዎ ዘለዉ ከነተግብር ጥራይ ንበገስ ኢሉ። ኤኒወይ፣ ኣብቲ ቃላት ገለ ጌጋ ክህልወኒ ይኽእል እዩ፣ እቲ ሓሳብ ግን እዚኣ እያ። ሽዕኡ እዚኣ ንኹሉ ተጋዳላይ ተንኪፋቶ፣ ኣብቲ መጽሔት ናይ ህዝባዊ ግንባር ፍጻሜታት ዝብል እውን ከም ተሽሙ ተጻሒፋ ነይራ። ኣነ ኸኣ ካብቶም ቀንዲ ዝተመሰጥኩ በዛ ዘረባ እዚኣ ነይረ። ሕጂ እታ ዜማ ምስ ኣውጻእኽዋ እንታይ ኢለ ኣብኣ ግጥሚ ገይረላ? መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። ነታ ናቱ ዘረባ ብኻልእ መንገዲ እየ ክገልጻ ፈቲነ ማለት እዩ። እሳ እያ መበገሲተይ፣ ንሳ እያ ማለት እዩ። መርምር ብጻይ ገምግሞ ጉዕዞኻ፣ ነቲ ዘጋጠመና ዕንቅፋት ክንመራመረሉ፣ ክንዛረበሉ፣ ጉድለትና ክንስከም፣ ንጽባሕ ከኣ ዝኾነና መበገሲ ክንሕዝ ጽቡቕ እዩ። ግን ኩሉ ግዜ ነቶም ትማሊ ዝሓለፉ ብጾትና ዘኪርካ ከኣ ንቕድሚት ምስጓም ጥራይ እዩ፣ ካልእ መንገዲ የለን። ከም ሰብ ከኣ ኣብታ ካልኣይቲ ኲናት ዝተገብረት ከኣ ኣብታ ቀዳመይቲ ድፋዕ ተሰዊኡ እዩ እቲ ወዲ። እዚ ሕጂ ንዓይ ተንካፊ ነይሩ፣ ከም ክሳይ ክርእዮ ከለኹ፣ ንዓይ ከኣ መበገሲ ኮይናትኒ ነታ ስራሕ። መርምር ብጻይ ገምግሞ ጉዕዞኻ፣ ግን ናህርኻ ወንጭፍ ዘክር ጀጋኑኻ ትብል ሒዘያ። ብመርምር ብጻይ ኣብ እንዳ ዜና እውን ተመሊኣ ኣላ እታ ደርፊ። 84 ዑደት ጌርናላ ነይርና ኣብ ድሕሪ መስመርን ኣብ ውሽጢ ደጀን ናይ ህዝባዊ ግንባርን። ስጋዕ 89 ሲ ከም ደርፊ ከምዚ ኢላ ጸኒሓ ማለት እዩ። 89 ጆን ካርሎ እዚኣ ግጥሚ ከምዚ ገይረ ኣለኹ፣ ሓርበኛ ኣይንበርኒ ታሪኹ ትውረስ ትብል ሲ ከምዚ ስምዓያ ኢሉኒ። እታ ግጥሚ ነዋሕ እያ፣ ኣንቢብለይ። እሞ ደይ ንሰብራ እንዳበተኽና እንዳበተኽና ሲ እዚኣ መርምር ብጻይ ኣብኣ ነእትዋ። ዝኸደልና እያ ምስኣ። ኩሉ ሓደ እዩ ትሕዝቶ። እቲ ዋይ ክመርር ኩነት ዝተሰግረ ዝብል ስም ምስቲ ናትካ ትሕዝቶ ዝተኣሳሰረ እዩ። ሕጂ ከምዚ ጌርና ነእትዋ ገለ መለ ኢለዮ። ሕራይ ተባሃሂልና፣ እቲ ናይ መርመር ብጻይ ዝነበረ ግጥምታት ሕጂ ገለ ለውጥታት ክንገብረሉ ተገዲድና ማለት እዩ። ምስ ናቱ ግጥሚ ከም ዝወሃሃድ ጌርናዮ። ነዚ ምርኩስ ዝኾነና ዓቢ ነገር ከኣ እንታይ ነይሩ? እቶም ተጋደልቲ ኣብታ ቤት ትምህርቲ ካድር ዝነበሩ ናይ መጨረሻ ዙርያ እያ ነይራ። ገሊኦም ካብቲ ፖለቲካዊ ቃልሲ ናይ ህዝቢ ኤርትራ ኣትሒዞም ዝነበሩ ኣባላት እዮም። ገሊኦም ካብ 61 ዝጀመሩ እዮም። እቲ ሓድሽ ዝበሃላይ ተጋዳላይ ኣብ 89 ናይ 84 ኣርባዕተ ድዩ ሓሙሽተ ሰብ ጥራይ እዮም ነይሮምና። ካልእ ግን ኩሉ ካብ 78 ንታሕቲ፣ 76፣ 74፣ 73 ገለ እዩ ኩሉ። ስፔሻሊ ከኣ ናይ ጀብሃ ተጋደልቲ ነይሮም ኣብኡ። ሕጂ እዞም ናይ ጀብሃ ተጋደልቲ ነቲ ኩነታትሲ ከምዚ ሎም መዓልቲ ተፈጸመ እዮም ዘዕልልሉ። ኩሉ እቲ ጽማቕ ፈልሲ ብብራሾ ተመቓቒሉ ክስተ ዝብል እቲ ዘሕለፍዎ ምረት ክነግሩኻ ከለዉ ብጣዕሚ ሓቀኛ ታሪኽ፣ ሓቀኛ ታሪኽ እዩ። ምኽንያቱ እቶም ቀዳማይ ወገን ካብ ስርሕ ኢላ ወይ ካብ መንሽኡ ካብ ደንከል ከበሳ ክወፁ ከለዉ ንሳሕል ንኺድ ኢሎም ኣብዚ ምዕራባዊ ገማግም ናይ ኢትዮጵያን ናይ ትግራይን ኤርትራን ዘራኽብ ቦታታት ኣብኡ ምስ በፅሑ፣ ኣድያቦ ዝበሃል ቦታ ምስ በፅሑ እዮም፣ ሓደ ከባቢ ኣድያቦ ከባቢ ምስ በፅሑ ማለት እዩ፣ ሓደ እንስሳ ቀቲሎም እዮም ነቲ ስግኡ ዝማቐልዎ ማለት እዩ። እቲ ስጋ ምስ ተመቓቐልዎ ግን ምውራድ ኣበዮም ኣብ ጎረሮኦም እሞ ሽዕኡ ሓደ ካብቶም ሓለፍቶም ዝነበረ ነቲ ፈርሲ ናይቲ እንስሳ ኣውፂኡ ከምዚ ገይሩ ጸሚቑ ነታ ስጋ ከውርዳ ምስ ረኣይዎ ኩሎም ኣትዮማ። ሽዑ ያላ ኩልኹም ተኣለዩ ተባሂሉ በታ መኽደን ብራሾ እናመቐለ እዩ ንኩሎም ነተን ስጋ ዝነበርኦም ከም ደውርድወን ገይሮም። ብኸምዚ ኸኣ ስጋዕ ዓንሰባ መጺኦም፣ ስጋዕ እዚ ደናጉል ወይ ከኣ ስጋዕ እዚ ዒን ዝበሃል ቦታታት ምስ በጽሑ ኸኣ ኮማንድስ ረኺቦም። ኮማንድስ ተዋጊኦም ተዋጊኦም እቶም ገሊኦም ፋሕፋሕ ኢሎም ተሰውአ ተሰዊኡ፣ ገሊኡ ንሱዳን ከይዱ፣ ገሊኡ ኸኣ ሕጂ እቲ ንዕልለና ነበረ ባሻይ ዝበሃል ሰብኣይ ኣነ ኸኣ ዝበልኩም ክትብሉኒ ታሽዓይ ርእሰይ ነስመራ ኣትየ። ኣስመራ ምስ ኣተኹ ኣይምችኣንን ኢለ ንሱዳን ከይደ። ሱዳን ምስ ከድኩ በዚ ናይ ዓላን በዚ ናይ ሰሜናዊ ባሕርን ሲ ሓደ ጨንፈር ናይ ህዝባዊ ግንባር ከቕውም ዝመጽእ ሓይሊ ኣሎ ምስ በሉኒ ኸኣ ናብኡ መጽየ ምስ ካልኣይ ወገን ናይ ህዝባዊ ግንባር ተጸንቢረ ኢሉስ ኮፍ ኢሉ። ሕጂ ኩሉ ተጋዳላይ ኣብኡ ዝነበረ ተስእ ኢልዎ። ተስእ። እንታይ ካብዚ ንላዕሊ እንታይ ደይገብርካ ደሊኻ? ኣብኡ ከድካ ካልእ ነገርካ ተትኸውንሲ ሕማቕ ነይሩ። ሕጂ ግን ትገድልስ ኣየቋረጽካዮን ተጋዲልካዮ ኢኻ። ስለዚ ኣጆኻ ክብሪ ዝሰማዕኻ ኢልዎ ኩሉ ተጋዳላይ። ሕጂ ኣብኡ ላታ ደርፊ ነዚ ሰጊሮም ኣብ ዘብጽሑና ኣለዉ ህዝብን ተጋደልትን ህዝቢ ወሲኽና ኣሎ። ይሰማዓዮም ክብሪ ትብል ኣላ። እዚ እቲ ታሪኽ ናይቶም ተጋደልቲ ኣብኡ ዝነበሩ ብኣካል ዘብዕልልዎ ዝነበሩ ታሪኽ ሰውራ ኤርትራ ክንመሃር ከለና ነዊሕ ግዜ ወሲዳ። ኣብዚ እውን ምሳይ ኣለዉ ተጋደልቲ ኣባላት ምሳይ ዝነበሩ ምሳይ ካድር ዝተምሃሩ። እዚ ወዲ ከምዝን ምርኩስ ጌርና ምስቲ ሽዕኡ ጆን ካርሎ ሒዝዎ ዝነበረ ናይ ቀደም ግጥምታቱ ናይ ምዝላቕ ኣትሒዙ ኣኮሚሌት ክገብሮ ዝጸንሐ ወሳሲኽና ገለ መለ መቸስ ኣብ ድብጻሕ ኣብጺሕናያ። ጽቡቕ ተወዲኣ። ተወዲኣ እንዳበልና ግን ኣብ መንጎ ኸኣ ነዊሓ ዝብል ጸገም መጺኡ። ምኽንያቱ ድምጺ ሓፋሽ ሽዕኡ ንፍርቂ ሰዓት ጥራይ እያ ትፍኑ ነይራ ትግርኛ። ናህና ደርፊ ኸኣ ርብዒ ሰዓት እያ። መዓስ እዩ ዜና ክፍኖ፣ መዓስ እዩ ካልእ መደባት ክዝረብ ኣይከውንን ኢሎምና። ድሓር እንታይ ደኣ ንግበር ኢልና ብስዲ ወላ ብግጥሚ ዶ ትኹን ኢልና ፈቲናያ። ማይ መጽምኢት ኮይና ነዊሓ። ሽዑ ንብርጌድ ጸዊዑ ጆን ካርሎ እስኪ እዛ ናትካ ኣውሎ ዋላ ክልተ ሰለስተ እስኪ እቶ ኢልና። ግን እቲ ግዜ ለውጢ ኣይገበረን። 15 ደቂቕን 13 ደቂቕን እያ ኮይና ማለት እዩ። ሽዑ ቦታና ምስ ከድና ከም ብሓድሽ ዋላ እንዳወሰኽና ኣብ መድረኽ ትቐርብ ስለ ዝነበረት ናደው ምስ ተደምሰሰ ናይ ናደው ጥራይ እንዳ ሒዛ ነይራ። ድሕሪኡ ባጽዕ ምስ ሓዝና ናይ ባጽዕ ተወሲኽዋ፣ ዞባ ደቡብ ምስ ሓዝና ናይ ዞባ ደቡብ ተወሲኽዋ። ኣስመራ ምስ ኣተና ኸኣ እዛ ብዓራርብ ተመሊኣ ዘላ ብነፍሰ ኢለ ትርእይዋ ዘለኹም ሓራ ኮይና መላእ ኤርትራና ትብል ብኣ ተደምዲማ ማለት እዩ። ስለዚ ካብ መጀመርታ ኣሲ ደረጃታት በብደረጅኡ እንዳሓለወት ተወሰኸት ጌራ ማለት እዩ። የስ፣ እወ። ጽቡቕ። ብጀካ ናትካ ናይዞም ኣንስትኻ ናይዞም ምሳኻ እውን ሕሉፍ መምህር ናይ ስነ ጥበብ ቃልሲ ይኹን ተዕቃቢ ቃልሲ ዘሕለፉ ናቶም ርእይቶን ተዘክሮን ድማ ክትሰምዕ። ኣባይ። እስኪ ገለ ካብዞም ነጋዶቱ ዝነበርኩም ተዘክሮታትኩም ክኸውን ይኽእል፣ ኣብ ስነ ጥበብ ዘበርከቶ ፋብያን እውን ናትኩም ተዘክሮን ርእይቶን ክህልወኩም ይኽእል። ናባኹም ዕድል ክንህብ። ብመጀመርታ ንስዮማይ ኢንተርቴይንመንት ብዛዕባ ፋብያን ንክዛረብ ዕድል ስለ ዝሃብኩምኒ ብጣዕሚ እየ ዘመስግን። ብዛዕባ ፋብያን ክዛረብ እንድሕር ኮይነ፣ ፋብያን ተነቢቡ ዘይውዳእ መጽሓፍ እዩ። ናይ ብሓቂ መጽሓፍ ብምዕራፍ እንዳበለ ኣብ መወዳእታ ይውዳእ እዩ። ፋብያን ግን፣ ብዛዕባ ፋብያን ክዛረብ እንተኾይነ ግን፣ ሕጂ ጀሚረ ዝውዳእ ኣይኮነን። ብሓጺሩ ግን ፋብያን ናይ ብሓቂ ዓቢ ሰብ እዩ። ብኹሉ ነገራቱ፣ ስነ ጥበቡ፣ ጠባዩ፣ ብኹሉ ነገራቱ። ፋብያን ግን ኣብዚ ሕጂ ዘለዎ ኩነታት ኩላህና ከም ንፈልጦ ናይ ጥዕና ጸገም ንብዙሕ ዓመታት ክሳቐ ድሕሪ ምጻሕ፣ ሕጂ ቁሩብ ናይ ሰብ ሓገዝ፣ ናይ ሰብ ደገፍ የድልዮ እዩ። ስለዚ ኩላህና ኣፍቀርቲ ስነ ጥበብ ንኹን ካልእ ኩሉ ህዝቢ ኤርትራ ንፋብያን በብታ ዘላትና ብገንዘብ ጥራሕ ዘይኮነ ብኹሉ ነገራት ንኽንሕግዞ ሃየ ኩላህና ኢደይ ኢድካ ንበል። የቐንየለይ። መጀመርታ ነዚ መደብ እዚ ብምስራዕኩም ብልቢ ኢና ነመስግነኩም። ምኽንያቱ ናይ ኩላትና ታሪኽ እዩ ኣብዚ ዝጥቀስ ዘሎ። ስለዚ ንኩላትና ዝጸሉ ጽቡቕ ኣጋጣሚ እዩ እዚ። ፋብያን ኣነ ኣብ 83 እየ ዝፈልጦ። 83 ኣብ ክፍልታት ነርና ናብ ላዕሊ ምስ ከድና ግዜ ሰዓታት እና ኣብቲ ሓይልታት ስለ ዝኣተና ናይ ሓይልታት ባህሊ ክነርኢ ከለና መፅእ ስለ ዝነበረ ካብቲ እንዳበለ ሽዑ ኢና ንፈልጦ ማለት እዩ። ጽቡቕ ኣጋጣሚ ኮይኑ ከዓ ድሕሪ ቁሩብ ግዜ ተሳሒብና ናብ እንዳ ብሪጌድ ስለ ዝኣተና ደቂ ኣሃዱ ከዓ ኮይና ማለት እዩ። ስለዚ ንፋብያን ዝያዳ ዝፈልጦ ዘለኹ ኣብ 83 መጨረሻ ገዝኡ ናብ ወርሒ ጥቅምቲ ሕዳር ገዝኡ ካብኡ ክሳብ ናጽነት ጥራይ ዘይኮነስ ክሳብ እዛ ሰከንድ እዚኣ ሓንሳብ ኣለና ማለት እዩ። ፋብያን ኣብቲ ስነ ጥበብ መዳይ ክንገልጾ ከለና ብጣዕሚ ሓያል፣ ብጣዕሚ ሓያል። እቲ ዝነበረ ግዜ ምናልባት ናይ መሳርሒ ጉድለት ነይሩ ክኸውን ይኽእል እዩ፣ ዝተፈላለየ መዳይ ክትሪኦ ከለኻ። ግን ሓይሉ ኣብ ምንታይ እዩ ሓያል እዩ ዝብል ዘለኹ? ሓደ ሙዚቃ ክትሰርሕ ተኾንካ፣ ሓንቲ ዜማ ክትደርሳ ተኾንካ፣ ስምዒት ክህልወካ ኣለዎ። ስምዒታዊ ክትኸውን ኣለካ። ስምዒታዊ እንታይ ማለት እዩ? ስምዒታዊ በቲ ኣብቲ ሰዓት ዘሎ ህልው ኩነታት ኣብ ሓንጎልካ ኣትዩ ገለ ነገር ክትገብር ከም ዘለካ፣ በቲ ናትካ መዳይ እንታይ ክትገብር ከም ዘለካ እንድሕር ስምዒት ዝህልወካ ኮይኑ፣ እቲ ናትካ ብቕዓት ወይ ተውህቦ ክተንጸባርቖ ትኽእል። ኣበና ከምኡ እዩ። ኣብ ዝኸድናዮ ዜማ ከይደርስ እዩ። ኣብ ዝኾነ ኣጋጣሚ ሕጂ እውን ነዚ ዘለናዮ ሙድ ግለጾ ተትብለዮ ብዜማ ክገልጾ ይኽእል። ሓዳስ ዜማ ክራር ተትብለዮ ሕጂ ሓዳስ ዜማ ምመጸ። ነዚ ዘለናዮ ዝገልጽ። ስለዚ ፋብያን ኣብቲ ጋንታና ካብቶም ብሉጻት እዩ። ስለምንታይ ብሉጻት እብል ኣለኹ? ዜማ ትሽዓተ ብሄራት ኣለና። ኣብ ትግርኛ ጥራይ ኣይኮነን ፋብያን ዝኸይድ። ትሽዓተ ብሄር እዩ ማለት እዩ። በዚ ክትሪኦ ክንዲ ትሽዓተ ሰብ እዩ ዝሰርሓልካ ኣብ ዜማታት። ምኽንያቱ ናይ ሕዳር ዜማ ዝደረሶ ኣለዎ፣ ትግረ ዝደረሶ ኣለዎ፣ ኩናማ ዝደረሶ ኣለዎ፣ ዋላ ትግርኛ ማልያ እውን ኣብ ኩሉ፣ ብኩሉ ዓይነት ቢት ከዓ ሴንቲሜንታል ክግለጽ ዝግብኦ እንድሕር ዜማታት ኣለዎ። ከመይ ዝበለ ከነሃህር ዝኽእል፣ ንሰራዊት ከተባብዕ ዝኽእል፣ ክጉስጉስ ዝኽእል ዜማ፣ ከመይ ዝበለ ጓይላታት ይመጽእ። ናይ ጓይላ ዜማታት ደሪሱ የሳዕስዓካ። ሴንቲሜንታል ደሪፉ ከዓ ነቲ ትሕዝቶ ወይ ክሳብ ትበኪ የብለካ። ስለዚ ኣዝዩ ብቑዕ እዩ ዜማታት ምድራስ። ኣብቲ ሙዚቀኛ ምዃን ከዓ ክራር ከም ዝገልጾ ዝጸንሐ ዳርጋ ኣብቲ ስቴጅ 80 ካብ ሚእቲ ክራር ባዕሉ እዩ ዝሕዛ ነይሩ። ነብረ ንክእል ነርና ንኾነ ሓደ ሓደ ኣብ ሳዕስዒት ክኣቱ ከሎ ወይ ኣብ ተዋስኦ ዝመስል ክኣቱ ከሎ ነብረ ነርና ክንከውን ንኽእል እምበር ዝዓበየ ክፋሉ ናይቲ መደብና ክራር ባዕሉ እዩ ዝፃወት ነይሩ። ስለዚ ኣብቲ ስነ ጥበብ ብኸምዚ ክጥቀስ ይከኣል እዩ። ፋብያን ብጠባዩ ኣዝዩ ልዙብ እዩ። ብጣዕሚ ምስ ዝኾነ ምስ ላዕላይ ይኹን ምስ ታሕታይ ብጣዕሚ ዝምስገን ጠባይ ዘለዎ። ዕላሉ ኣይምኖን እዩ። ቀጻሊ ከስሕቐካ ዝኽእል ብቕዓት ኣለዎ። ንዝሰምዖ ዝኾነ ዕላላት ገድሊ ይኹን ካልእ ዕላላት ኣይርስዕን እዩ። ስለዚ ኸዓ ኣብ ምግላጽ እውን ብቑዕ ዓቕሚ ስለ ዘለዎ ኮፍ ኢልካ ምስኡ ከተዕልል መሳጢ እዩ። ፍሽኽታ ይፍለየሉ እዩ። ኩሉ ግዜ ኣስናኑ ሕጂ እኳ እታ ሓንቲ ጎዲላ ኣላ። ብምሉኡ ክፍለየና ንፈልጦ ጽቡቕ ሰሓቕ እንዳሰሓቕ። ዋላ ክስሕቕ ከሎ እታ ፍልይነታ ንመዘናግዒ ዝመስል ዝብላ ክስሕቕ ከሎ ቀጻሊ እዚ ናይ ከንፈር ምምጣጥ ምሻሉ እታ ኣፍንጭኡ ዝያዳ ዝገዘፈት ኮይና እያ ትስምዓ። ሕጂ ብጣዕሚ ፍቱው ሰብ ምዃኑ እዩ ክገልጽ ዝደሊ። ስለዚ ፋብያን ብሙዚቃ ኣዝዩ መሪሕና እዩ ሒዙና ቀጺሉ እዩ። ድሕሪ ናጽነት እውን ዝደረሶም ዝተፈላለዩ ዜማታት ኣለዉ። ምናልባት እንታይ ኮይኑ እዩ ዘይቃላሕ? እንታይ ኮይኑ እዩ ኣብቲ ማስ ሜድያ ጥራይ ምስ ሓርበኛ ኣይነብርን እዩ? ክነስተውዕለሉ ክኢልና እንተኢልና፣ ምናልባት ሕጂ እውን ከምቲ ዓንተዮ ገሊጽዋ፣ እታ ድምፂ ሓፋሽ ናይ 2 ሰዓት ፕሮግራም እዩ ነይሩ። ሕጂ ከዓ ናይ ኤሪ ቲቪ ጸቢብ፣ ብጣዕሚ ጸቢብ እዩ። ከምኡ ስለ ዝኾነ ኣዝዩ ብዙሕ ዜማታት ኣብ ሃገር ደረጃ ስለ ዘሎ ጸቢብ ክኸውን ይኽእል እምበር ብሉጽ ዜማታት ኣለዉ። እንድሕር ተፈቲሹ ኣዝዩ ብሉጽ ብትሕዝቶ ይኹን ዜማ ብሉጽ ዜማታት ኣሎ። እቲ ጸገም ናዚና ፍልጦ እምበር እቲ ዝቐርብ ኣዝዩ ጽቡቕ እዩ ነይሩ። ስለዚ ደጊመ ነዚ መደብ እዚ ዝሰራሕኩምልና ብጣዕሚ ኢና ነመስግን። ናብ ኩሉ ከምኡ ዓይነት ብቕዓት ዘለዎ ሰብ ነናቱ ታሪክ ስለ ዘለዎ መዓልታት እናተገብረ ኣብዚ ክተቕርቦ ተኽኢልኩም እውን ዝበለጸ ምስናድ እዩ እሞ ሓደራ። የቐንየልና፣ ጽቡቕ ርእይቶ እዩ። ተስፋ ንገብር ከኣ ከምዛ ዝበልክያ ነፍሲ ወከፍ ሰብ ታሪኹን ተዘክሮኡን ንኸካፍል ግዜን ዕድልን ክረክብ ኩላትና ተስፋ ንገብር። ካልእ ርእይቶ ተህልዩ ወይ ተዘክሮ? እወ፣ ኣነ ብዛዕባ ፋብያን ክዛረብ እንተኾይነ ብዙሕ ክዛረብ ይኽእል እየ። እንተኾነ እቲ ንጥፈታት ንሱ ዘካይዶ ዝነበረ ኣብቲ ባህሊ ብሓደ ኢና ነርና። ኣነ ንፋብያን ኣብ 1984 ናብቲ ባህሊ ምስ ተጸንበርኩ ኣብኡ እየ ዝፈልጦ። ፋብያን ከም ሰብ ክትሪኦ ከለኻ እቲ ናይ ብሪጌዳት ባህሊ ክጅመር ከሎ መስራቲ ናይ እንዳ ብሪጌድ 44 ሓደ ካብኦም እዩ። ፋብያን ኣብቲ ባህሊ ዝነበሮ ተራ እንተኾይኑ ብዙሕ ነገር እዩ። ሓደ ኣቦ ዜማ እዩ። ዜማ፣ ጽቡቕ ዜማታት የውጽእ። መብዛሕትኡ ናይቲ ናይ ባህሊ ክፍለ ሰራዊት 70 ይኹን ብሪጌድ 44 ብዙሕ ዜማታት ተራ ተጻዊቱ እዩ። ጥራይ ንሱ ዘይኮነ ናይ ጽቡቕ ሓሳባት ሃንዳሲ እዩ። ርእይቶታቱ ብሱል፣ ንፉዕ፣ ኣብ ባህሊ ዘለዎ ኣረኣእያ ናይ ብሓቂ ሓያል እዩ ነይሩ። ስለዚ ንፋብያን ኣነ በቲ ናይ ሞያ ስርሑ ብኸምዚ ኣገባብ ኣሕጽር ኣቢለ ክገልጾ ከለኹ ኣብቲ ናይ ማሕበራዊ ናብራ ዝካየድ ዝነበረ ኣብቲ ሜዳ ኣብቲ ኣሃዱና ድማ ናይ ብሓቂ ተጫራቓይ ተጻዋታይ ንፉዕ ብዝኾነ ዝምድንኡ ጽቡቕ እዩ። ኣብ ዝኾነ ዝኹን ዝኣቱ ዝነበረ እዩ። ስለዚ ከምኡ ኮይኑ ንሕና ምስኡ ብዙሕ ተጓዒዝና ኢና። ፋብያን ኣብ ኩሉ ናይ ባህሊ ሰብ ስለ ዝኾነ ብዙሕ ኣሉታታት እዚ ነይርዎ ክበሃል ኣይከኣልን እዩ። ናጽነት መጺኡ ኸኣ ተፈላለዩና ብዝኾነ ይኹን ንሱ ብካልእ መዳይ ኣነ ብካልእ መዳይ ኮይነ ማለት እዩ። ግን ዝጥርንፈና ሓደ ዕቁብ ናይቲ ማሕበራዊ ሜዳ ዝነበርናዮ ዕቁብ ጌርና ንራኸብ፣ ኩሉ ግዜ ንጨርቕን ንጻወትን ኢና። ፋብያን ድማ ከምቲ ናይ ቀደሙ ኣብቲ ርእይቶ ኣወሃህብኡ ኣተሓሳስብኡ እውን ክሳብ ሕጂ ንጹር ኣሎ። በሊሕ ሓንጎል እዩ ዘሎ እቲ ወዲ። ብዝኾነ ግን ጥዕና ስኢኑ ካብዚ ስነ ጥበባዊ መዳይ ብምኽንያት ናይ ጥዕና ምጉዳል ርሒቑ ኣሎ። ሕጂ ኣብ 2014 ክሳብ ሕጂ ዘሎ እዋናት ኣብኡ ብዙሕ ኣይተጻወተን። ስለዚ እዚ ወሪድዎ ዘሎ ሕማም ብዝተፈላለየ ዝተፈላለየ ዓይነት ሕማማት እዩ። ሓደ ናይ ወሊድ ሕማም ኣሎ። ካልእ እውን ዓይነት ሕማም ኣለዎ። ስለዚ ብሰንኪ ምኽንያት ናይ ጥዕና ካብዚ ናይ ስነ ጥበብ ምፍላዩ ኣነ ብጣዕሚ ይስምዓኒ ከም ሰብ። ምኽንያቱ እቲ ብልሕን እውን ናቱ ራእን ዝነበረ ስለ ዝተቆልዓጸ ማለት እዩ። ስለዚ እዚ ሰብ እዚ ምናልባት ከም ሰብ ትኽ ኢሉ ክነብር እንተኾይኑ፣ ህዝብና ከዓ ተሓጋጋዛይ ስለ ዝኾነ፣ ኣብ ዝኾነ መዳይ ሰብ ብዓቕሙ ክተሓጋገዞ እየ ዝላቦ። ምኽንያቱ ብሕማም ተሳጽዩ ጥዕንኡ መሊሱ ኣብቲ ናይ ስነ ጥበባዊ ናይ መዳይ ናይ ቀደም ክምለስ እደሊ ኣነ ከም ሰብ። ስለዚ ሰብ በብዓቕሙ ህዝቢ ኤርትራ ሕያዋይ ተደጋጋፋይ ስለ ዝኾነ፣ ብዘለዎ ዓቕሚ፣ ብዘለዎ ኣተሓሳስባ፣ ብምኽሪ፣ ብማዕዳ እውን ናይ ሕክምና መዳይ ናይ ኩሉ ከምዚ ምኽርታት ኣሎ፣ ከምዚ ክንገብር ኢና ኢልኩም ከማን ህዝቢ ኤርትራ እንተተተሓጋገዞ ኣነ ይሕጎስ። ስለዚ ከምኡ ጌርና ተደጋጊፍና ድማ ሰብ ንትከል ይብል ማለት እዩ ኣነ። ስለዚ ናይ ፋብያን ዝገለጽኮ ብሕጽር ዝበለ እዚ ይመስል። ስለዚ ተኸታተልቲ ስዮማይ ሜድያ ዝኾንኩም ንፋብያን ክትተሓጋገዝዎ በዚ ኣጋጣሚ እላቦ ኣነ። እወ፣ ከም ምግላጽ፣ ክብርዎ ኩሉ ገሊጽዎ እንድዩ። ግን ንምውሳኽ እንተ ደኣ ኮይኑ፣ ፋብያን ከም ሰብ መጠን ዘይሕለል፣ ዘይደሃል፣ ናይ ብሓቂ ምስ ዝኾነ ሰብ ክኸይድ ዝኽእል ጠባይ እዩ ዘለዎ ፋብያን። ኣብ ስነ ጥበብ ጥራይ ዘይኮነስ፣ ኣብ ኩሉ መዳያት ማለት እዩ። ሕጂ ንሕና ከዓ ምስ ፋብያን ንነዊሕ ዓመታት፣ ዳርጋ ዕድሜና ሙሉእ ማለት እዩ፣ ምስ ፋብያን ቃሊስና። ቤት ትምህርቲ ካድር እውን ብሓንሳእ ኢና ነርና ምስ ፋብያን። ኣብቲ ቤት ትምህርቲ ካድር ዝነበርናሉ፣ እዚ ዝብሎ ዘለኹ ሓርበኛ ኣይነብርን እዩ፣ ታሪኽ እዩ ዝውረስ ዝብል ክሳብ ፋብያንሲ ከም ሰብ መጠን ክገልጾ እንድሕር ኮይነ ኣነሲ ካብቶም ናይ ብሓቂ ኣብ ዝኾነ መዳይ ማለት እዩ፣ ኣብ ኲናት ድዩ፣ ኣብ ማሕበራዊ ህይወት ድዩ፣ ከም ፋብያንሲ ዘይሕለል ሰብ እዩ ብሓቂ፣ ብሓጺሩ። ምስ ፋብያን ከኣ ዳርጋ ካብ ንእስነትና እቲ 74 ዝበሃል ብርጌድ ካብ ዝቐውም ሓሊፍና ብሓደ ኢና ማለት እዩ። ብሓደ ክሳዕ ዓቢና ማለት እዩ። ኣብቲ ዝነበረ ኣብ ኩሉ መዳይ ማለት እዩ። ኣብ ኲናት ድዩ፣ ኣብ ሰላም ድዩ፣ ኣብ ዝኾነ እዋን ምስ ፋብያን ጽቡቕ ግዜ ኣሕሊፍና ኢና። ስለዚ ፋብያን ዓይነት ዘለዎ ሰብ እዩ። ሓቦኛ ሰብ እዩ። ዋላ ብዘጋጠሞ ናይ ጥዕና ኩነታት ሕጂ ጥዕና ኣይነበሮን ፋብያን። ግን ሞራሉ ኣይወድቕን ፋብያን። ሞራሉ ስለ ዘይወድቕ ከዓ ኣብዚ ደረጃ እዚ በጺሑ። ሕጂ ኣነ ሓንቲ ናይ ብሓቂ ተሓጒሰላ ዘለኹ እንተ ደኣ ኮይኑ፣ ከምዚ ዓይነት ኣብ ሚድያ ንፋብያን፣ ሕጂ ንፋብያን ጥራይ ዘይኮነስ፣ ንኹሎም እቶም ኣናብስ ዝነበርና ሰባት ዘቃልሕ ነገር ስለ ዝኾነ፣ እዚ ብጣዕሚ ነዚ መደብ እዚ ዝፈጠርኩም ከመስግነኩም ይደሊ ማለት እዩ። እዞም ኩሎም ምሳይ ዘለዉ ብጾተይ ከዓ በብወገኖም ክዛረቡ ይኽእሉ እዮም። ግን ምስ ፋብያን ነዊሕ ግዜ ኢና ተጓዒዝና። ኣብቲ ተጓዒዝናዮ ከዓ ናይ ብሓቂ ኳሊቲ ዝበሃል ታይም ዘለዎ ግዜ ኢና ኣሕሊፍና ማለት እዩ። ስለዚ ነመስግነኩም ነዚ መደብ ዘቕረብኩም። ፋብያን ከዓ ብሕጂ ምስ ስራሓት ከዓ ኣብዚ መዳይ እዚ ከም ስርዓት ተቓሊሑ ካልእ ክርኢ ተስፋ ይገብር ማለት እዩ። የቐንየለይ። ንፋብያን ብስነ ጥበብ ጥራይ ክትገልጾ እንድሕር ፈቲንካ ከይፎክስ ዝስከፍ። ንፋብያን ኣብ ውሽጢ ገፊሕ መቓን ኢልካ ክትገልጾ እንድሕር ፈቲንካ ግን ልክዐኛ ዝኾነ መግለጺ ክወሃብ ዝኽእል ይመስለኒ። ስለምንታይ እንተኢልና፣ ኣብ ዞባዊ ግንባር ሓደ መግለጺ ነይሩ፣ ኩላና ንፈልጦ። ምግዳል ህይወት እዩ፣ ዘይምግዳል ግን ሞት እዩ ዝብል ነይሩ። ስለዚ ኣብ ውሽጢ እዚ ምግዳል ህይወት እዩ፣ ዘይምግዳል ሞት እዩ ዝብል፣ ኣብ ውሽጢ እዚ መቓን እዚ ኣእቲኻ ንፋብያን ክትገልጾ ከለኻ ዝምዕርግ ስነ ጥበብ ኩሉ ዝዋስኣሉ ዓውዲ ስለ ዝኾነ፣ ብስነ ጥበብ ጥራይ ንክገልጾ ንፋብያን ይጸግም እዩ ዝብል ግምት ኣለኒ። ስለዚ ምግዳል ምረቱ፣ ቃንዝኡ፣ ስቅያቱ ኩሉ ህይወት እዩ እንተ ደኣ ትብል ኮይንካ፣ ነቲ ከይተጋደልካ ደቂስካ ድሕር ተደሉ ነዚ መሪጽካ ዝብላዕ ኣለኻ ሞት እንድሕር ትብል ኣለኻ፣ እዚ ቀሊል ፍልስፍና ኣይኮነን። ስለዚ ፋብያን ዕድሚኡ ሙሉእ ዝተጓዕዞ ጉዕዞ እንተልዩ ነዚ ፍልስፍና እዚ ክውን ንምግባር እዩ። ስለዚ ዓበይቲ ፈላስፋታት እዮም ኣብዚ ዓውዲ ዝዋስኡ። ሰባት ከዓ በብናቶም መቓን እዮም፣ በብናቶም ኣንግል እዮም ዝዋስኡ። ስለዚ ሓደ ካብቲ ፋብያን ብዝለዓለ እምበር ብኩሉ መንገዲ ክግለጽ ብዝለዓለ ከዓ ብስነ ጥበብ ምግዳል ህይወት ምዃኑ ኣርእዩና። ኣርእዩና ጥራይ ዘይኮነስ ነቢሩሉ። ነቲ ምግዳል ህይወት ምዃኑስ ነቢሩሉ። ህይወት ንክህሉ ከዓ ጽዒሩ። እቲ ምግዳል ህይወት ዝብል ኣብ መንፈሱ ጥራይ ዘይኮነ፣ ኣብ መንፈስ ኣሽሓት ሰባት፣ ንኣብነት ገሊኡ ንጓዓዞ ዝነበርና ድሕሪ መስመርሲ ትንፋስ ሂብካ ዝሕለፍ መስገደላት ነይሩ። ሕሉፍ ሓሊፍና ክሳብ እዚ ሕጂ መዋግኢ ኮይኑ ዘሎ ባድመን ትግራይ ብምሉእ ተጠዊና እውን ክንደይ ቦታታት ዘይተጓዓዝና። ሪስክ ማለትሲ ትንፋስ ሂብካ ዝሕለፍ ነይሩ። ስለዚ እዛ ንምንታይ ንብላቲ ነቲ ምግዳል ማለት ህይወት እንታ ዘይምግዳል ግን ሞት ምዃኑ ንዓ ንምግላጽ እዩ። ስለዚ ምግዳል ከዓ ህይወት ምዃኑ ኣብ ናይ ውፅኢት ንሪኦ ኣለና። ናይ ምግዳል ህይወት ምዃኑ ኣብ መወዳእታ ፋብያን ወኪል ናይ ኩሎም ዝተሰውኡ ኾኑ ዝተጋደሉ ኾኑ ምልክት ኮይኑስ ንስዕቲ እዚ ከማን በቂዑ። ስለዚ እቶም ነቲ ምግዳል ህይወት ኣይኮነን ዘይምግዳል ህይወት እዮም ዝተጓዓዙ ንሪኦም ኣለና፣ ውሽጢ ገመድ ድሕሪ ትጉተቱ። እቶም ምግዳል ግን ህይወት ኢሎም ከዓ ዝተጓዓዙ ከዓ ናይ መወዳእታ እውን ታሪክ ናይ ሰብ ብወርቃዊ ቀለም ዝፀሓፍ ከዓ ንዕዘብ ኣለና። ስለዚ ፋብያን በዚ ገፊሕ ኮንቴክስት ርኢና ክንገልፆ ተፈቲና ኢና። ነቲ ኩሉ ዝሓለፈ ታሪክ ከዓ መልክዕ ኮይኑ ይግመት። ይቐንየለይ። እዛ ቪድዮ ርኢና ዝተመለስና፣ ቃለ መሕትት ክንቅጽል ኢና። ዝህልው ተወሳኺ ሓሳባት እንተልዩ እውን ዕድል ክንህብ ኢና። ናብዛ ቪድዮ ክንሰግር። ሓርበኛ ይነብር እዩ፣ ታሪኽ እዩ ዝውረስ። ወዲ ሰብ ኣብ ዓለም ካብ ድኻ ናይ ኣእምሮ ዝኸውን ድኻ ናይ ናብራ ክኸውን እዩ ዝምረፅ። ስማዕ፣ ክንዲ ዝገበርካ ጌርካ ደሊኻ ምጻእ። ከይብጻሕካያ ንህይወትካ ክትብል ከይትምለስ። ኣዚዛቲ ኣሎ፣ እንታይ ጌርካ ጥራይ ንገረኒ። ኣብ ቀመም ሆቴል መኝታ ክከታተላ ምስ ከድኩ ስምምና ጥራይ እየ። ቃልሰይ ደሚቑ ባንኡ ዘርጊሑ ናብ ኩሉ ኣስፋሕፊሑ። ዋልታ ናይ መኸተይ ወኒ ህይወተይ ከወፊ ሓበን ዝኾነኒ። ቅዱሳን ናይ ጥፍኣተይ ትልሚ ሱረይ ሚሕዩ ዝድርቢ ናይ ሓለምቲ ሜላ። ክዋደድ እንከሎ ናብ በሊሕ ምላጸ ረጊጸ ክምክት መሪጸ። ኣነ እውን ብግደይ ኣርምኡ ተቐቢለ ዕስከይ ሸጥ ኣቢለ ታሪኽ ከወሃህድ ምስዚ ሕጂ ዘሎ ናህሪ ዕቤትና ብኹባዕ ከዝንቦ። ኣነ እውን ብግደይ ኣርምኡ ተቐቢለ ዕስከይ ሸጥ ኣቢለ ታሪኽ ከወሃህድ ምስዚ ሕጂ ዘሎ ናህሪ ዕቤትና ብኹባዕ ከዝንቦ።